በስመ አብ ወወልድ ወመንፈስ ቅዱስ አሃዱ አምላክ። ሰላም እግዚኣብሔር ምስ ኩላህና ይኹን። ኣብ ኩሉ ኩርናዓት ናይዚ ዓለም ኮይንኩም ነዚ መደብ ትከታተሉ ዘለኹም ስድራ እግዚኣብሔር ከመይ ኣለኹም? ከመይ ቀኒኹም? ደሓን ዘለኹም? ኣሜን። እቲ ብባህሪኡ ምስጉን ዝኾነ እግዚኣብሔር ኣምላኽና ንዕኡ ኣመስጊንና መንግስቱ ክንወርስ ዝዓደመናን ትዕግስቱ ብዚሕልና ዘሎ ናብኡ ንኽንምለስ እዩ እሞ ብሓቂ እዚ ኩሉ ውዕለታቱ ብልሳን ደቂ ሰባት ነጊርካ ዘይውዳእ ምሕረቱን ትዕግስቱን ርህራሄኡን እዩ እሞ ስሙ ዝኸበረን ዝተመስገነን ይኹን። እመ ኣምላክ ቅድስት ድንግል ማርያም ነቲ ንዓና ዘድሕን ኣምላኽ ዝወለደት፣ ምእንታና መከራ ዝተዓገሰት ዝበጽሓ፣ ምእንታና እውን ዝተሰደት ብሓቂ ምስጋና ይግባእ እዩ እሞ ስማ ዝኸበረን ዝተመስገነን ይኹን። ክቡራን እግዚኣብሔር ኣምላክ ቅዱሳን ኩሎም እውን በቲ እግዚኣብሔር ኣምላኽ ዘኽበሮም በብማዕርጎም በብሽመቶምን ስሞም ዝኸበረን ዝተመስገነን ይኹን። ዝኸበርኩም ስድራ እግዚኣብሔር፣ ኣብ ዝሓለፈ ከም ዝተምሃርናዮ እግዚኣብሔር ምስጢሩ ዘካፈለና እዚ ዘለናዮ ግዜ፣ እዚ ዘለናዮ ወቕቲ ኩላህና ከም ንዕዘቦ ዘለና ኩሉ ነገር ካብቲ ክቆሞ ዝግብኦ ዘንቢሉ እዩ ዘሎ። ሓዳር፣ ሕውነት፣ ምርሕነት፣ ሓላፍነት፣ ኮታሲ ኩሉ ከካብቲ ዝግብኦ ዘንቢሉ ይርከብ ኣሎ። ጠንቁ ኸዓ እንታይ እዩ እንተ ደኣ ኢልና፣ ንሕና ካብቲ እግዚኣብሔር ዝመደበልና ስለ ዝወፃእና ኢና። እምበኣር ከም ካልኣይ ክፋል ናይቲ ሒዝናያ ዘለና ቀዳማይ እንሆ ድማ ናይቲ ኣብ ዝሓለፈ ከም ዝርአናዮ እንታይ እዩ ዝብል ነይሩ እቲ ርእስትና? ጠንቂ ዕንወት ቅዱስን ቅኑዕን ዝነበረ ትውልዲ ዝብል። ሕጂ ድማ መቐጸልታ ናቱ ሎሚ ክንመሃሃር ኢና። ናይ ሎሚ ኣርእስትና ድማ፣ ናይ ቀጻሊ ኣርእስትና ትምህርቲ ድማ እንታይ እዩ እንተ ደኣ ኢልና፣ ቀዳማይ ቆሮንጦስ ምዕራፍ 7 ፍቕዲ 2 እዩ። ንሱ ኸዓ እንታይ እዩ ዝብል? ግናኸ ካብ ምንዝርና ምእንቲ ክትርሕቕ ነፍሲ ወከፍ ሰብኣይ ናይ ገዛእ ርእሱ ሰበይቲ ተሃልዎ፣ ከምኡ እውን ነፍሲ ወከፍ ሰበይቲ ናይ ገዛእ ርእሳ ሰብኣይ ይሃልዋ ይብል። ስለዚ ነዚ ርእሲ እዚ ብምግባር እንሆ እቲ ካልኣይ ጠንቂ እንሆ ድማ ሎሚ ኩሉ ኣብዚ ምድሪ ዘሎ እግዚኣብሔር ዝመደቦን ዝሰርዖን ደቂ ሰባት ክንነብሮ ክንገብሮን ክንገብሮ ዘይግባአናን ኣነጺሩ ሂቡና ዘሎ መዕነዊኡ ጠንቁ ሓደ ክፋል ክንርኢ ኢና። ዝያዳ ኣስተውዒልና ንርእዮ ግን ኣብዚ ጠንቂ ኣብ ሓዳር እዩ ማለት እዩ። ምኽንያቱ ክሳብ ሃገር ወይ እውን ነዛ ዓለም እዚኣ ንቤተ ክርስቲያን ኣቑማ እንሆ ድማ ኣባዚሓ ደዕቤት ሓንቲ ስድራ ሓዳር ስለ ዝኾነት ማለት እዩ። ምኽንያቱ ሓደ ስድራ ውሉድ ኣለዎ፣ እቲ ሓደ ስድራ እውን ከምኡ፣ እቲ ኮሚኒቲ ወይ ከዓ እቲ ማሕበረሰብ ይዓቢ፣ እታ ማሕበር ትዓቢ፣ እታ ቤተ ክርስቲያን ትዓቢ፣ እታ ሃገር ትበዝሕ፣ እታ ዓለም ከዓ ብሰብ ትመልእ። ስለዚ እምበኣር መሰረታዊ ነገር ካብ ስድራ እዩ ዝብገስ ኩሉ ማለት እዩ። ስለዚኦም ከዓ ስድራና ንሓደ ስነ ምግባር ዘይብሉ ሰብ ስዲ ዝኾነ እንታይ ይብልዎ? ምስ መዕበይኻ ጥፋእ ይብልዎ። ምኽንያቱ በዳሊኻ መዕበይኻ እዩ ክብሉ ስለ ዝደለዩ እዮም። ስለዚ እምበኣር ኣብዛ ሓዳር ኣተኲርና ኢና ቀጻሊ ትምህርትና ንገብር። ምኽንያቱ እቲ ሓዳር ከዓ ንኹሉ ጸላዊ ማለት እዩ ብኻልእ ኣበሃህላ። ስለዚ እምበኣር ቀጺልና ሎሚ ንርእዮ፣ ክልተ ነጥብታት ኣለውና፣ ሰለስተ ይቕሬታ፣ ሰለስተ ነጥብታት ኣለውና። እዘን ሰለስተ ነጥብታት ከዓ ፈላሊና ክንርእዮም ኢና። ቀዳማይ ከምቲ ኣርእስቲ ሒዝናዮ ዘለና ነፍሲ ወከፍ ሰብኣይ ናይ ገዛእ ርእሱ ሰበይቲ ይሃልዎ፣ ነፍሲ ወከፍ ሰበይቲ ከዓ ናይ ገዛእ ርእሳ ሰብኣይ ይሃልዋ ኢሉ እግዚኣብሔር ኣዚዙ ዘሎ ስለምንታይ? ምኽንያቱ ካብ ዝሙት ምእንታን ክንርሕቕ ማለት እዩ። ሎሚ ዝሙት ማዕረ ክንደይ ሰሲኑን ነጊሱን ከቢርን ኣሎ ኣብ መንጎ ናይ ኩሉ ሕብረተሰብ ዓለም ማለት እዩ። ስለዚ ዝሙት ማለት ሓደ ካብቶም 10 ትእዛዛት ኣይትግበርዎ ተባሂልና እተኣዘዝናዮ እዩ። ርግእ ንበል እሞ ከምቲ ቅዱስ ቃሉ ዝብሎ፣ ህድእ በሉ እሞ ኣነ እግዚኣብሔር ኣምላኽ ምዃነይ ፍለጡ ይብል። ክዓዪ ኸኣ ተጸበዩኒ። እዚ ቃል እዚ እንታይ እዩ እንተ ደኣ ኢልና፣ ንሕና ኣበየናይ ከም ዘለና ክፍለጠናን ክርዳኣናን ድሕር ኮይኑ መጀመርታ ርግእ ንበል። ጽቡቕ ኣለኹ ዝብል ሓሳብ ሰይጣናዊ እምበር ኣምላካዊ ሓሳብ ኣይኮነን። ስለዚ ርግእ ንበል እሞ ካበይ ከም ዝጸደፍና ከነስተውዕል። 10 ትእዛዛት፣ ካብቶም 10 ትእዛዛት ሓደ ኣይትዘሙ ዝብል ቃል ጥሒስና ኣለና ማለት እዩ። ስለዚ እምበኣር ነዚ ከይንጥሕስ ኢሉ ነፍሲ ወከፍና ነናህና ሰበይትን ነናትክን ሰብኣይን ክህልወክን ፈቒዱን ሰሪዑን መዲቡን እዩ። እዚ ኸኣ ቀጺልና ኣብቲ ቁጽሪ 1 ንርእዮ። ስለዚ ከም ፍቓድ ኣምላኽ ብተክሊል ቅዱስ ቁርባን ዝተመርዓና እንድሕር ደኣ ኮይንና፣ እቲ ብተክሊል ብቅዱስ ቁርባን ዝተመርዓዉ ደናግል፣ እዚ ማዕርግ እዚ ዓብዪ እዩ። ካብዚ ኸኣ ብሩኻት ብዙሓት ሊቃውንትን ብዙሓት ንሃገርን ንህዝብን ንቤተ ክርስቲያንን ነዛ ዓለም እዚኣን ክጠቕሙ ዝኽእሉ፣ ናብ ጽድቂ ክመርሑ ዝኽእሉ ይውለዱ ማለት እዩ። ብቅዱስ ቁርባን ተመርዒና ብተክሊል ዝተመርዓና እንተ ደኣ ሃሊና ኮይንና፣ ቅዱስ ቁርባን ክሳብ እታ ዕለተ ዕረፍትና ክነቋርጽ ኣይግባእን እዩ ማለት እዩ። እዚ ጥራሕ እውን ኣይኮነን። ኣብ መጠቓለሊ ድሕሪ ሳልሳይ ንርእዮ ነገር እዩ ማለት እዩ። ምኽንያቱ ቅዱስ ቁርባን ኣጽቢብና ሒዝናዮ ዘለና ሰላም ድህበና ስለ ዝኾነ እዩ። ሰበይቲ ንሰብኣያ ንኸይትትንኩል፣ ሰብኣይ ከኣ ንሰበይቱ ንኸይትንኩል፣ ኣብ ገዛእ ዝተዋሃበና ጸጋ ብኸምኡ ዝተዋሃብናዮ፣ እንሆ ድማ ንሓጢኣት መሳርሒ ከይንገብሮ ዝሕግዘና ስለ ዝኾነ እዩ። ሰላም ዝህበና ስለ ዝኾነ እዩ። ዘለኣለማዊ ህይወት ዘውርሰና ስለ ዝኾነ እዩ። ፍቕሪ ዘውርደልና ስለ ዝኾነ እዩ። ዘለኣለማዊ ህይወት ንወርሰሉ እዩ። መንግስቲ ኣምላኽ ንወርሰሉ እዩ። ቅዱስ ቁርባን ብዛዕባኡ ይኮንና ሕጂ ክንዛረብ፣ ገለ ከፊሉ ሰላም ደውህበና፣ ዝቕድሰና፣ ዝባርኸና፣ ኣብ ንሕድሕድና ፍቕሪ ዝህበና፣ ዘለኣለማዊ ህይወት ዘውርሰና ክንብል እንከለና፣ ነዚ ክንገድፎ የብልናን። ስጋይ ዝበልዐ ደመይ ዝሰትየ፣ ኣነ ምስኡ ነብር፣ እሱ ኸኣ ምሳይ ይነብር። እቲ ኣነ ዝህበኩም ሰላም ከምቲ ዓለም እትህበኩም ሰላም ኣይኮነን፣ ወይ ከምቲ ናይ ዓለም ሰላም ኣይኮነን። ስለዚ ሰላም ክንረክብ፣ እቲ ኣማናዊ ሰላም ኣምላኽ ድሃበና ክንረክብ፣ ብንስሓን ብቅዱስ ቁርባን ኩሉ ግዜ እናተሓጸብናን እናተሓተምናን፣ ተሓሊናን ተሓጺርናን ተኸሊልናን ብሰላም ክንነብር ይግባእ። ስለዚ ኣብ ቅዱስ ቁርባን፣ ብቅዱስ ቁርባን ብተክሊል ዝተመርዓዉ ኣብ መንጎ ነቲ ቅዱስ ቁርባን ኣፍሪሶም ክዝምዉ ምስ ጀመሩ፣ ምስ ሰይጣን ክኸዱ ምስ ጀመሩ፣ ፈተና ይበዝሕ። እቲ ፈታኒ ዝኾነ ሰይጣን ከኣ ከየውደቐ ኣይገድፎምን እዩ። ነቓዕ ከይፍጠር ግን ነፍሲ ወከፍ ብቅዱስ ቁርባን ዝተመርዓወ፣ ብተክሊል ዝተመርዓወ ደናግል ዝተመርዓኹም ክሳብ ዕለተ ሞትኩም ክተቋርጹ ኣይግባእን ማለት እዩ። እዚ ስለ ዘይገበርና ሓደ፣ ካልኣይ ነገር ከኣ ከምቲ ክንብሎ ጸናሕና፣ ካብ ተንኮል፣ ካብ ተሓቢእኻ ሕቡእ ዝኾነ ምስጢር ኣብ መንጎ ኣብ ልዕሊ ሰበይትኻ ምግባር፣ ሕቡእ ነገር ምቕማጥ፣ ሕቡእ ነገር ስራሕ ምህላው፣ ኣብ ሰበይቲ እውን ኣብ ልዕሊ ሰብኣያ ከምኡ። እዚ ምስቲ ንወስዶ ዘለና ቅዱስ ቁርባን ስለ ዘይሰማማዕ ካብዚ ክንርሕቕ ይግባእ። ንሰበይቲ ካብ ሰብኣያ ዝቐርብ ወላ ሓደ ኣካል ኣብዚ ምድሪ የብላን ማለት እዩ። ንሰበይቲ ካብ ሰብኣያ ዝቐርብ ወላ ሓደ ኣካል ኣብዚ ምድሪ የብላን። ካብ ኣቦኣን ኣዲኣን፣ ካብ ሓዋን ሓፍታን ሰብኣያ እዩ ዝቐርባ። ስለዚ ኸኣ እቲ ቃል እግዚኣብሔር ኣምላኽ እንታይ ኢሉ ኣሎ? እንሆ እቶም እግዚኣብሔር ዘራኸቦም ሰብ ኣይፍለዮም ኢሉ። ስለዚ እምበኣር እቶም ክልተ ኣካል ዝነበሩ ሓደ ኣካል ዝኾኑ እግዚኣብሔር ዘራኸቦም ሰብ ኣይፍለዮም። ኣብ መንጎኦም ዝኣቱ ርጉም ሰብ ጥራሕ እዩ። ወላዲ ክኸውን ይኽእል፣ ሓው ክኸውን ይኽእል፣ ውሉድ ክኸውን ይኽእል፣ ብዘየገድስ፣ ወይ ሓብቲ ክትከውን ትኽእል። ማንም ሰብ ኣብ መንጎ እዞም ሰብ ሓዳር ዝኣቱ ዝተረግመን እግዚኣብሔር ዝጓሃየሉ ሰብ ጥራሕ እዩ ማለት እዩ። ማዕርጉ፣ ሽመቱ፣ ጾትኡ፣ ትሕዝትኡ ብዘየገድስ ዝተረግመ ሰብ እዩ። ኣብ መንጎ እዞም ሓዳር እዚኦም ኣትዩ እከይ ዝገብር ሰይጣን ዝለኣኾ እምበር እግዚኣብሔር ዝለኣኾ ኣይኮነን። ወይ እውን ኣብዞም መንጎ ክልቴኹም፣ ኣብ መንጎ ክልተ ሰብ ሓዳር፣ ኣብ መንጎኦም ሰብ እትዩ ምስ ካልእ ዝመክር ካብ መገዲ እግዚኣብሔር ኣንደልሂፁ ዝወደቐ ወይ ዝወደቐት ጥራሕ እዩ። ምኽንያቱ ልዕሊ ማንም ቀረባኣ ንሰበይቲ ሰብኣያ እዩ። ልዕሊ ማንም ቀረብኡ ኣካሉ ፍንጫሕ መሰንገሊኡ ምቃል ዓፅሙ ዝኾነት ከዓ ንሰብኣይ ሰበይቲ እያ። ስለዚ እዚ ነቓዕ እዚ እውን ብዓብዩ ክፍጠር ኣይግብኦን እዩ ማለት እዩ። ሳልሳይ ሰብኣይ ንሰበይቱ ክንዕቃ ክኽእል የብሉን። ምኽንያቱ ብኻልእ ኣበሃህላ ካብ መሰንገለ ኣዳም ወፂኣ ዝተፈጥረት ስለ ዝኾነት፣ ኣካሉ ስለ ዝኾነት፣ ኣነ ወይ ነስተውዕል፣ የማነይትን ጸጋመይትን ዓይንኻ ዓይነት እያ ክብርቲ፣ ዓይነት ሕስርቲ ኢልካ እንተተሓቶ ሰብ ዝምልሰልካ ርድእት እያ። እሞ ኣካልካ ንዝኾነት ብቓል እግዚኣብሔር እውን ሓደ ኣካል ዝኾንኩም ኣይትፈላለዩ ዝተባሃልኩም ንሰበይትኻ እንተተንኮልካያ፣ እንተነዓቕካያ፣ ካብኣ ተሓቢእካ ምስ ካልእ እንተመኸርካ፣ ብሓቂ ንእግዚኣብሔር ትሕዝኖ፣ ሰበይትኻ ትኸስር፣ ኣብ መንጎኻ ሰይጣን ትእቱ፣ ኣብ መንጎ ስድራ ቤትካ ሰይጣን እቲኻ ኸዓ ከም እትበታተን እታ ስድራ ትገብር። ሰበይቲ እውን ነዚ እንተገበረት ልክዕ ከምኡ ትገብር ኣላ ማለት እዩ። ስለዚ ኣብ ምስጢር ኣብ ስድራ ቤት ክህሉ ይግብኦን እዩ። ኣብ ሓደ ስድራ ምስጢር ክህሉ ይግብኦን እዩ። ግን ማዕርግ ናይ ሰብኣይ ቦትኡ ከይለቐቐ፣ ማዕርግ ሰበይቲ ከዓ ቦታኣ ከይለቐቐት። እዚ ፍልስፍና ናይ ለብዘበና፣ ናይ ለብዘበን እነሆ ድማ እዚ ማዕርነት ተባሂሉ ዘሎ ልዕሊ እግዚኣብሔር ማንም ሰብ ክምህርን ከረድእን ክሰርዕን ኣይክእልን እዩ። ምናልባት እግዚኣብሔር ኣምላኽ ዝሰርዖ ስርዓት፣ እግዚኣብሔር ዝሃበና ንሰብ ሓዳር ዝሃቦም ሕግን ስርዓትን ኩሉ ሰብ እንተዝመሃሮ ነይሩ፣ ኣብ ልዕሊ እዚ መሰረት እዚ ማንም ሰብ እንታይ ምገበረን ነይሩ? ካልእ መሰረት ክምስርት ኢሉ ኣይምፈተነን። ስለዚ እያ ኸዓ ዓለም ስኢና፣ ሰላም ስኢና ዘላ። ስለዚ ኸዓ ስድራ ቤታት ተበታቲነን ቅድስና ጥፊአን ዘለዋ። ስለዚ ኸዓ ፍትሕ ነጊሱ ዘሎ ኣብ ዓለም። ምኽንያቱ ኣብቲ ልዕሊ እቲ መሰረት እግዚኣብሔር ኣምላኽ ዝመሰረቶ ቅዱስ ሓዳር ካልኦት ሎሚ እንሆ ድማ ማዕርነት እናበሉ ዕረድ ዝንስንስሉ ዘለዉ ፈላጣት ኢና ዝብሉ ግን ከደናቁር፣ ፍትሓውያን ኢና ዝብሉ ኮነንቲ፣ ብሓቂ ነዚኦም ኣብ መንጎ ሓዳር ክነእትዎም ኣይግባእን እዩ። ኣብዚ ዓለም ዘሎ ኩሉ ፍትሓዊ ረዳኢ ዝበሃል ካብ ናይ እግዚኣብሔር ዝሰረቶ ሰረት ሓዳር፣ ካብዛ ሓዳር እዚ ዝበልፅ ገይሩ ዝሰርዖ፣ ካብዚ ብዛ ዓለም ዘሎ ኩሉ ዝበለፀ ገይሩ ዝፈጠሮ ዝሰርዖን ዝመደቦን ሓዳር እዩ። እዚ ሓዳር እዚ፣ እዚ መውስቦ እዚ ብቤተ ክርስቲያን ብክርስቶስ ዝምሰል፣ ብማንም ካልእ ክሕደስ ወይ ከዓ ካልእ ሰለት ክውሰኸሉ ኣይከኣልን። ነዚ ስለ ዘይተቐበለት ዓለም ግን ንሕና እውን ንዑ ስለ ዘይተቐበልና ሓዳርና እንሆ ድማ ከምቲ ኣብ ማእከል ማዕበል፣ ሓያል ማዕበል ባሕሪ ኮይና ትናወፅ ንእሽቶ ጃልባ ኮይና እዛ ሓዳር ሎሚ ከም ዝሪኣ ዘለና ኮይና ኣላ። እቲ ጉድለት ግን ካብቶም ክልተ ሰብ ሓዳር እዩ ዝብገስ። ነፍሲ ወከፍና እምበኣር ኣንታ ኢሉ እንታይ ይብላ፣ እንታይ ዝብል ቃል እግዚኣብሔር ኣምላክ ከምቲ ኣብ ሮሜ እንታይ ኢሉ ኣሎ? ኣንታ ሎሚ ካበይ ደው ኢለ ኣለኹ ትብል ዘለኻ፣ ካበይ ከም ዝወደቕካ ኣስተውዕል እሞ ተንስእ ተበራበር። ኤርምያስ እውን እንታይ ኢሉ ኣሎ? ናብ እግዚኣብሔር ንመለስ እሞ ኢሉ ነብስና ንመርምር ንተዓዘብ እሞ ካብቲ እከይ ከዓ ርሒቕና ናብ እግዚኣብሔር ኣምላኽ ንመለስ ይብል። ስድራ እግዚኣብሔር። ስለዚ እዚ ክንገብር ነቶም ብቅድስት ተክሊል ዝተመርዓና ግዴታና እዩ። ካብዚ መስመር ዝወፂና እንተሊና ግን እቲ ፈታኒ ዝኾነ ሰይጣን ግድን ከየውደቐ ኣይገድፈናን እዩ ማለት እዩ። ቁፅሪ 2፣ ከም ሕጊ እንዳባ ጥራይ ዝተመርዓኻ ወይ ዝተመርዓኺ እንተሊኹም ከዓ፣ እንተሊና ናብ እግዚኣብሔር ኣምላኽ እንምለሰላ፣ ናብቲ መሰረታዊ ዝኾነ እግዚኣብሔር ዝሰረቶ ሓዳር፣ መውስቦ፣ ቅዱስ ስድራ ቤት ኢሉ እነሆ ድማ ዝመደቦን ዝሰርዖን እግዚኣብሔር እዩ። ንሓዳር መስራቲኡ፣ ንስድራ ቤት ቀዳሲኡ፣ ንትሕዝቶና ባራኺኡ፣ ንዘለና ኩሉ ዝባርኽ ዝቕድስ እግዚኣብሔር እዩ። ሰላም ዘውህበና እውን እግዚኣብሔር እዩ። እምበኣር እዚ እንድሕር ደኣ ኮይኑ ኣነን ንስኹምን ብሕጊ እንዳባ ነዊሕ ዘመናት ዝኣክል እንሆ ድማ እግዚኣብሔር ዘይባረኾ ብተክሊል ዘይኮነ ብውሕስ ኣትክል እናተባሃለ ዝተዋሃበ ብሓቂ እንተሊና ኸዓ እቲ እንኮ ናብ እግዚኣብሔር ኣምላክ ክንምለሰሉ ንኽእል ሓንቲ መገዲ ጥራሕ ኣላትና፣ ሓንቲ ሕርያ፣ ካልኣይቲ ሕርያ፣ ሳለሰይቲ ሕርያ ዝበሃል የለን። ነስተውዕል ኣሕዋተይ፣ እቲ ንሕና ንደልዮ ክንምለሰሉ ወይ ክንውንነሉ እንኽእል መገዲ ሓንቲ ጥራሕ እያ። እቲ ንደልዮ ሰላም ክኾነልና እንድሕር ኮይኑ፣ እቲ ንደልዮ ስምምዕ፣ ስኒት፣ ፍቕሪ፣ ስጋይ ስጋኻ፣ ሓልዮት፣ በረኸት፣ ቅድስና እንደልዮ እንድሕር ኮይኑ በቲ እግዚኣብሔር ዝመደቦ ጥራሕ ኢና ክንረኽቦ ንኽእል። ብኻልእ ናይ ዓለም ጥበብ ክንረኽቦ ከቶ ኣይከኣልን እዩ። ስለዚ እዞም ብሕጊ እንዳባ ዝተመርዓና ከምኡ እውን ዝተመርዓኹም፣ ዝተመርዓኽን እንተሊኹም ሓደ ከምዚ ናይዚ ዘመን እዚ ክቡእ ዝኾነ ዘመን እንሆ ድማ ሰብ ናብ እንስሳ ተቐይሩሉ ዘሎ፣ መውስቦ ሓሲሩሉ ዘሎ፣ ሓዳር ውሉድ ቅዱስ ክኸውን ብቅድስና ሓዳር ዝተወልደ ውሉድ ክኸውን ይግብኦ። ኣነ ንስኹም ግን ክሳብ መዓስ ኢና ብዕሸነትና ክንነብር? ከምዚ ናይዚ ዘመን እዚ ከም እንስሳ ኣብ ዝተፈላለየ መድረኻት፣ ኣብ ዲስኮ፣ ለይታዊ ትልሂት፣ ብዝተፈላለየ መገዲ፣ ኣብ ባራት፣ ኣብ ትምህርቲ፣ ኮታስ ኣብ ናሽናል ሰርቪስ፣ ኣብ ኣገልግሎት፣ ኣብ ዝተፈላለየ ማለት እዩ ዝተራኺብና ከም እንስሳ ተዋሲብና ዘለና እውን ሓንቲ መገዲ ኣላ ናብ እግዚኣብሔር እንምለሰላ። ስምምዕ ደሲእና ኣለና፣ ምትእምማን ደሲእና ኣለና፣ ትሕዝቶና ደበረኸ ሲእን ኣሎ። እቲ ሓደ በቲ ሓደ ዝገብሮ ይሕጎስን፣ እቲ ሓደ በቲ ሓደ ዝገብሮ ይሕጎስን። እታ በቲ ሰብኣይ ብሰበይቱ ዝገብሮ ይሕጎስን እዩ። ሰበይቲ ከዓ ብሰብኣያ ዝገብሮ ኣይትሕጎስን እያ። ስለምንታይ ይመስለኩም? ምኽንያቱ እቲ ሓጎስ ዝገብር ንጉዕዞ ዘስልጥ፣ ነቲ ህይወትካ ሓጎስ ዝገብር፣ ንትሕዝቶኻ ዝባርኽ፣ ንህይወትካ ዝቕድስ፣ ኣብ መንጎኻ ሰላም ከም ዘለዎ ዝገብር ኣምላኽ ገዲፍካስ ናበይ ከይድካ ከም ዘለኻ ክተስተውዕል ኣለካ። ሰብ ንእግዚኣብሔር እንድሕር ገዲፉ ንመን ሒዙ ኣሎ ማለት እዩ? ግድን ምስ ሰይጣን ኣሎ። ሰብ ምስ እግዚኣብሔር ምንባር እንድሕር ገዲፉ ምስ ሰይጣን ይነብር ከም ዘሎ ክርዳእ ክኽእል ኣለዎ። ምናልባት ከመይ ጌርና ንብል ንህሉ ንኸውን፣ ገለገሌና ሕቶ ኣለና። እወ ንሕቶና ግን መልሲ ኣለዎ እግዚኣብሔር ኣምላኽ። ሰብ እግዚኣብሔር ምስ ፈጠሮ ካብ ክልተ ጎይቶት ሓደ ክግዛእ ኣለዎ። እቲ ናይ ሰማይን ምድርን ኣማናዊ ኣምላኽ ዝኾነ እግዚኣብሔር ኣምላኽ ምስኡ ዝነብር፣ እቲ ናይ ሰማያዊ ኣምላኹ ትእዛዝ ሓልዩ ይነብር። ካብዚ ውፅእ ዝበለ ከዓ ናይ መን እዩ? ወላ ኣይቀበሎ፣ ወላ እረዳእዮ ኣይረዳእዮ፣ ናብ መን ከይዱ ኣሎ? ናብ ሰይጣን። ከመይ ገይሩ ክርድኦ ይኽእል እንተ ደኣ ኢልና ከዓ ናይ ሰይጣን ስራሕ፣ ናይ ሰይጣን ባህሪ፣ ናይ ሰይጣን ናብራ፣ ናይ ሰይጣን ፍረ ይፈሪ። እቶም ናይ ሰይጣን ባህሪ ዝበሃሉ ዝሙት፣ ምጥርጣር፣ ስስዕቲ፣ ዓመፅ፣ ስኽራን፣ ጓይላ፣ ዘይምንሳሕ፣ ዘይምቑራብ፣ መንፈሳዊ ትምህርቲ ክትምሃር ዘይምድላይ፣ ንቤተ ክርስቲያንካ ዘይምፍላጥ፣ መንነትካ ዘይምፍላጥ ማለት እዩ። ምብትታን፣ ሰበይቲ ምስ ሰብኣያ ምእዛዝ ተኣብዮ፣ ሰብኣይ ከዓ ንሰበይቱ ኣየፍቅራን፣ ይትንኩላ። እዚ ምልክታት ናይ ምንታይ እንተ ደኣ ኢልና ካብ እግዚኣብሔር ወፂኻ ምስ ሰይጣን ትነብር ከም ዘለኻ ምልክታት እዩ። ብፍሪኦም ክተለልይዎም ኢኹም ዝተባህለ ከዓ በዚ ነገር እዚ ማለት እዩ። ስለዚ እዞም ብኣጠቓላሊ እዞም ክልተ ብሕጊ እንዳባ ሓደ ዓለም ኣራኸበትና ተባሂሉ ከዓ ኣብ ዝተፈላለየ መድረኻት ተራኺብና መውስቦ ጌርና ናብ ውሉድ በፂሕና ዘለና ህይወትና፣ ውሉድና ክባረኹ፣ ህይወትና ክቕደስ፣ መወዳእታና ክፅብቕ፣ ትሕዝቶና ክባረኽ እንድሕር ደኣ ኮይኑ ሓንቲ መገዲ ኣለሃና ናብ እግዚኣብሔር ንምለሰላ። እግዚኣብሔር ከም ናይ ሰብ ኣይኮነን። እግዚኣብሔር ከምቲ ሰብ በዲልካዮ፣ ካብኡ ዓሊኻ፣ ጠሊምካዮ፣ ክሒድካዮ ጸኒሕካ፣ ንዕኡ ክሒዝካ ትምለሶ ኣይኮነን። እግዚኣብሔር ርህሩህን መሓርን እዩ። ኩሉ ናቱ ስለ ዝኾነ እንታይ ይገብር? ወደ ንዓ ናባይ ተመለስ። ኣበይ ጸኒሕካ እውን ኣየገድሶን እዩ። ተነሲሕካ፣ ተሓጺብካ፣ ነቲ ርስሓትካ ብንስሓ ሓጺብካ፣ ብጥርሑ ማለት እዩ። ንስሓ ብጥርሑ እዩ። ብድሕሪኡ ኸዓ ስጋይ ብላዕ፣ ተቐደስ፣ ደመይ ስተ፣ መንግስተይ ውረስ። ክሳብቲ መወዳእታ ዕረፍትኻ ከዓ ሰላም ክትረክብ ኢኻ ይብለና። እዚ ንብሎ ዘለና እቲ ንምነዮ ኩላህና፣ ኩሉ ሰብ ዝምነዮ ክንረኽቦ ንኽእል ብንስሓ ሓንቲ መገዲ እያ። ንስሓ ጥራሕ ኢና ናብ እግዚኣብሔር ክንምለስ ንኽእል። ከይተነሳሕና ናብ እግዚኣብሔር ክንምለስ ኣይንኽእል ኢና ስድራ እግዚኣብሔር። ስለዚ ብንስሓ ንምለስ ካብ ኮንና ናይ ንስሓ ልዕልናን ዕብየትን ኣቃሊልና ከይንርእዮ። ዘይምንሳሕና ፀሓይ ብምዕራባ ክንጉሂ ይግባእ። ተነሲሕና ብቅዱስ ቁርባን እንተ ደኣ ናብ እግዚኣብሔር ተመሊስና ማዕረ እቶም ደናግል ኮይኖም ዝተመርዓዉ ብተክሊል ክሰርዓና እግዚኣብሔር ብቓላቱ እንታይ ይገብር? እሙን እዩ። ንስሓ ንዘማዊ ድንግል ትገብር። ንስሓ ንሰራቂ መፅዋቲ ትገብር። ንስሓ ንጨካን ርህሩህ ትገብር። ንስሓ ንትዕቢተኛ ትሑት ትገብር። ንስሓ ኩሉ ነገር እያ። መሰረት ናይ መጀመርታ ኩሉ ቅድስና እያ። ስለዚ ብንስሓ እዞም ክልተ ክንምለስ ንኽእል። እዞም ክልተ ብሕጊ እንዳባ ተመርዒና ንስሓ ይንፈልጥ፣ ቅዱስ ቁርባን ዘይንፈልጥ ዘለና ተነሲሕና ብቅዱስ ቁርባን ናቲ ዘለና ድኻምን ሽግርን ክነቃልል ንኽእል ኢና። እዚ ቃል እዚ እሙን ብሩህ እዩ። ጣዕምዎ እሞ ክትርእይዎ ኢኹም። ሓደ ካብዞም ንስኹም፣ ንስኻ፣ ንስኺ እንሆ ዝነበርኩሞ ትነብርዎ ዘለኹም ህይወት ንነዊሕ ግዜ ዝነብሮ ዝነበርኩ ሰብ እየ ሎሚ ዝዛረብ ዘለኹ፣ ወይ እውን ዝነብሮ ዝነበርኩ ሰብ እየ እግዚኣብሔር ኣብ ልሳነይ ሓዲሩ ዝዛረብ ዘሎ። ስለዚ ኣነ ደኣ ከመይ ገይረ እግዚኣብሔር ክቕበለኒ? ኣነ ደኣ ከመይ ገይረ እግዚኣብሔር ንዓይሲ ከመይ ገይረ ክቕበለኒ? ኣነ ክፉእ ሰብ እየ። እዚ ብምባልካ ሰናይ እዩ። ምኽንያቱ እዚ ክትብል ከለኻ ናብ እግዚኣብሔር ክትምለስ ቀረባ ኣለኻ ማለት እዩ። ኣነ ቅዱስ እየ፣ ኣነ ንጹህ እየ፣ ኣነ ኣበሳ የብለይን፣ ኣነ ቁኑዕ ኣለኹ ዝብል ደኣ እዩ እቲ ዝኸፍአ ሰብ እምበር፣ ኣነ ሓጢኣተኛ እየ፣ እግዚኣብሔር ከመይ ገይሩ ይቕበለኒ እምበር ኣነስ ምተመለስኩ ክትብል እንተሊኻ ግን ብሓቂ እግዚኣብሔር ነዚኦም ከምዚ ዝብሉ ሓሳብ ዘለዎም ኣነ ሓጢኣተኛ እየ ንዝብል ሰብ ንዕኡ ንሓጢኣቱ ኣርሒቑ ንጹህ ሰብ ገይሩ ድንግል ገይሩ ነቲ ዘማዊ ኣብቲ እንሆ ድማ መንግስቱ ዘውርስ ስግኡን ደሙን ከብፅሖ ዝከኣሎ ኣምላኽ እዩ ማለት እዩ። ሳልሳይ ነጥቢ እንታይ እዩ እንተ ደኣ ኢልና፣ ናብ እግዚኣብሔር ክንምለስ እንተ ደኣ ኮይንና ኣነን ንስኹምን እንታይ ክንገብር ኣለና? ናብ እግዚኣብሔር ክንምለስ እንድሕር ኮይንና እታ ቀዳመይቲ ክንገብራ ዝግብኣና ጉዕዞ እንታይ እንተ ደኣ ኢልና፣ እታ ሳልሰይቲ ነጥቢ ከይወዓልና ከይሓደርና ኣበ ንስሓ ንሓዝ። ኣበ ንስሓ ንሓዝ። መምህረ ንስሓ ንሓዝ። መምህረ ንስሓ እንተ ደኣ ሒዝና ትምህርቲ ንስሓ ክንወስድ ኢና። ትምህርቲ ንስሓ ከይወሰድካ ኣብ ንስሓ ምእታው እንታይ እዩ እንተ ደኣ ኢልና፣ ከምዚ ሓደ ሰብሲ ቋንቋ እንግሊሽ ወይ ከዓ ዶች ወይ ፍሬንች ወይ ከዓ ትግርኛ ዘይፈልጥ ብቋንቋ ናይ ትግርኛ ወይ ከዓ ብቋንቋ እንግሊሽ ጌርካሲ ኣረዳእኒ ማለት እዩ፣ ወይ ሕቶ ምሕታት ማለት እዩ። ስለዚ ሓደ ሰብ ትምህርቲ ንስሓ ከይወሰደ ኣብ ንስሓ እንድሕር ኣትዩ ኣብ ፈተና መፃወርያ ሰይጣን እዩ ዝኣቱ። ትምህርቲ ንስሓ ከይወሰድካ ዝኣትኹም እንተሊኹም ከዓ እንሆ ድማ ትምህርቲ ንስሓ ብዝግባእ ውሰዱ። ምናልባት ሓንቲ መፅሓፍ ኣላ ትምህርቲ ንስሓ ክንወስደላ ንኽእል፣ መገዲ ህይወት ትብል መፅሓፍ ኣላ። እዚኣ ከዓ ካብ ናይ ግብፂ ቤተ ክርስቲያን ዝተተርጎመት ኮይና እነሆ ኣብ ኪዳነ ምህረት ቤተ ክርስቲያን ማይ ተማናይ ፓራዲዞ ኣስመራ ማለት እዩ ዝተሓትመት መፅሓፍ ኣላ፣ መገዲ ህይወት ትበሃል መፅሓፍ። ስለዚ ነዚኣ ኣብ ቤት ትምህርቲ ሰንበት ኪዳነ ምህረት ማለት እዩ ፓራዲዞ ማይ ተማናይ ኣስመራ ሓቲትኩም ረኺብኩም እዚኣ ግዝእዋ። ብዝግባእ ትምህርቲ ንስሓ ወሲድኩም ተረዲኡኹም ሽዑ ካብቲ ፈተና ክትገላገሉን ክትድሕኑን ትኽእሉ ኢኹም። ጀሚርኩሞ ዘለኹም ጉዕዞ ቅድስና ናይ ንስሓን ቅዱስ ቁርባን ከዓ ፍጻሚኡ ክጽብቐልኩም እዩ። ከም ፍቓድ እግዚኣብሔር ኣምላኽ ነዚ ስለ ዘይገበርና ነቲ ከዓ ንገብር ስለ ዘለና ኢና እዚ ሓዳር ሎሚ ከምቲ ኣብ ዓብዪ ማዕበል ውቅያኖስ ንእሽተይ ጃልባ ዓቕሚ ዘይብላ ትናወጽ ዘላ ኮይና፣ ሓዳር ሎሚ ውሉድና ደቓሉ በዚሖም፣ ሓዳርና ተበታቲኑ፣ መሳለቒ ሰይጣን ኮይንና ዘለና ማለት እዩ። ህይወትና፣ ኣእምሮና ሰላም ስኢኑ ዘሎ ብሰንኪ እዚ እዩ ማለት እዩ። ስለዚ እግዚኣብሔር ኣብ መንጎና ተረኺቡ ዝመሃረና፣ ዝገሰጸና፣ ጥበቡን ምስትውዓሉን ዝሃበና፣ ክብርን ዝማሬን ኣምልኮን ንዕኡ ይኹን። ኣብ ዝቕጽል ሳልሳይ ክፋል ድማ ጠንቂ ናይዚ ቅዱስን ቅኑዕን ዝኾነ ወለዶ፣ ዕንወት ስድራ ቤት እንታይ ይመስል ጠንቁ ኸኣ በብኽፋሉ እናገበርና ክንርኢ ኢና። ስለዚ ካብ ዝሙት ክንድሕን ነፍሲ ወከፍ ሰብኣይ ናይ ገዛእ ርእሱ ይሃልዎ፣ ሰበይቲ ይሃልዎ፣ ተሃልዎ፣ ነፍሲ ወከፍ ሰበይቲ ኸኣ ናይ ገዛእ ርእሳ ሰብኣይ ይሃልዋ። እዚ ቃል እግዚኣብሔር እዩ። እዚ ኸኣ ኣብ ሮሜ ምዕራፍ 7 ፍቕዲ 2። ስለዚ እዚ መውስቦ እዚ ቅዱስ እዩ። ነቲ ናይ ኣሚን ሓዳር ዓራት ኣይተርክሱ ተባሂሉ ዝተነግረና ነዚ ስለ ዘርከስናን ነዚ ስለ ዘፍረስናን ኢና ኣብዚ ኩሉ ሽግር በጺሕና ዘለና እሞ፣ ስለዚ ስድራ እግዚኣብሔር ካብ ዘዘለናዮ ሽግር ክንምለስ፣ እግዚኣብሔር ገጹ ክምልሰልና፣ ናብኡ ንመለስ። እግዚኣብሔር ብድጋሜ ስሙ ዝኸበረን ዝተመስገነን ይኹን። ምስጋና ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ኣሜን።